ሰዓት 9 ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 23 ታሕሳስ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። በዓል ስልጣን ኣግራብን እንስሳ ዘገዳምን ተፈጥራዊ ጸጋታት ግቡእ ክንክንን ክትትልን ክግበረሉ ጸዊዑ። ኣብ ዞባ ዓንሰባ ተራ ውዳቤታት ህግደፍ ኣብ ምድጋፍ ስድራ ስውኣት ብዝለዓለ ከም ዝቕጽል ተገሊጹ። ኣዛዚ መደበር ፖሊስ ንኡስ ዞባ መንደፈራ ንቕሓት ሕብረተሰብ ኣብ ምክልኻልን ምቁጽጻርን ሓደጋ ባርዕ ክብ ክብል ጸዊዑ። ኣብ መንጎ ሰራዊት መንግስቲ ሶርያን ኩርዳውያን ዕጡቓትን ሓድሽ ግጭት ከም ተወልዐ ተገሊጹ። ሩስያ ኣብ ባሕሪ ካሪብያን ተኸሲቱ ዘሎ ወተሃደራዊ ምዕባለ ከም ዘሻቐላ ሓቢራ። ታይላንድን ካምቦድያን ኣብ መንጎአን ተፈጢሩ ንዘሎ ወተሃደራዊ ምትፍናን ብዘተ ክፈትሕኦ ተረዳዲአን። በዓል ስልጣን ኣግራብን እንስሳ ዘገዳምን ሎሚ 23 ታሕሳስ ኣብ ኣስመራ ኣብ ዘካየዶ ገምጋም ስራሕ ዓመተ 2025 ተፈጥራዊ ጸጋታት ብሓፈሻ ዝተተኽለ ፈልሲ ድማ ብፍላይ ግቡእ ክንክንን ክትትልን ክግበረሉ ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሚካኤል ሓድጉ ከቕርበልና እዩ። ኣብ ዞባታት ዝተዋፈሩ ወከልቲ ኣብ ዘቕረብዎ ጸብጻባት፣ ኣብ ምፍዋስ ማይ ኩዖታት፣ ብርሰት ኣግራብን ዝተኻየደ ቁጽጽራዊ ስርሓትን ንዝበረሰ ንምትካል ዝተሰላሰለ ንጥፈታትን ኣብ ልዕሊ ኣብረስቲ ዝተወስደ ሕጋዊ ስጉምትን ምድላው ፈልስታትን ገስጋሱን ከምኡ እውን ቀጻልነት ህላወ እንስሳ ዘገዳም ንምውሓስ ዝተኻየደ ስርሓት ዝምልከት ዝርዝራዊ መብርሂ ሂቦም። ብመሰረት እቲ ጸብጻባት ኣብ 2025 ኣብ መደበራት ፈልሲ ካብ ዝተዳለወ ልዕሊ 7.4 ሚልዮን ፈልስታት እቲ 80 ሚእታዊት ከም ተተኽለ፣ ካብቲ ዝተተኽለ ድማ ኣስታት 96 ሚእታዊት ከም ዝጸደቐ ክፍለጥ ተኻኢሉ ኣሎ። ንመደባት ምዕቃብ ማይን ሓመድን ብዝምልከት ድማ ልዕሊ 2000 ኪሎ ሜተርን 500 ሄክታርን ሓድሽ ቅናታዊ ዛላታት ክስራሕ እንከሎ ልዕሊ 510 ኪሎ ሜተር ከም ተጸገነ፣ ከምኡ እውን ልዕሊ 89,000 ሜትሮ ኩቦ ሓድሽ ከትሪ ከም ተሰርሐን ልዕሊ 8,000 ሜትሮ ኩቦ ከም ተጸገነ ተገሊጹ። ብዘይካዚ እንስሳ ዘገዳም ንምስሳን ዝተዓመ ዓቕሚ ሰብ ንምምዕባል ንዝተወደበ ስልጠናታት ዝምልከት ሰፊሕ መብርሂ ተዋሂቡ። ተሳተፍቲ ኣብ ዝቐረበ ጸብጻባት ምርኩስ ብምግባር ድሕሪ ዘካየድዎ ዘተ፣ ኣብ መጻኢ ንዝትግበር መደባት ዝሕግዝ ሓሳባትን ርእይቶታትን ኣቕሪቦም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መዛዘሚ ቃል፣ ዕቃበን ምስሳን ሃብቲ ገረብን ኣብ ርእሲ እቲ ሃብታም ትሕዝቶ መሬት ንምዕቃብን ንምርጋእን ዝህልዎ ግደ፣ ኣብ ምስሳን ስነ ህይወታዊ ብዙሕነት ልዑል ኣስተዋጽኦ ከም ዘለዎ ብምጥቃስ፣ ተበጋጊሶም ዘለዉ መደባት ሓምላይ ወፍሪ ብዝተወደበ መልክዕ ክቕጽሉ ኣዘኻኺሩ። ኮሎኔል ክንፈ ኣስዒቡ፣ ሓደጋ ምጽናት ኣንጸላልይዎም ዝርከቡ እንስሳታት ዘገዳም ቀጻልነቶም ንኽወሓስ፣ ምብራስ ኣግራብ ንምግታእ ዝካየድ ጻዕሪ ክሕይልን ኣብ ልዕሊ ኣብረስቲ ተሪር ስጉምቲ ክውሰድን፣ ሓሓሊፉ ዝረአ ተጻብኦታት እንስሳ ዘገዳም ኣብ ልዕሊ ሰብ ድማ መጽናዕቲ ክካየደሉ ብምልባው፣ ንቑሕ ተራ ሕብረተሰብ ክዓዝዝ ተላብዩ። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ተራ ውዳቤታት ህግደፍ ኣብ ምሕጋዝ ስድራ ስውኣትን ጽጉማት ወገናትን ተናኢዱ። ወኪል ኤሪና ኣልማዝ ወልደ ገብርኤል ዘዳለወቶ ዜናዊ ጸብጻብ ኣሎ፣ ሮብኤል በረኸት። ኣብ ዞባ ዓንሰባ ውዳቤታት ህግደፍ ኣብ ምሕጋዝ ስድራ ስውኣት ዝነኣድ ስራሕ ከም ዘካየዳ፣ ብ20፣ 21 ታሕሳስ ኣብ ከተማ ከረን ኣብ ዝተቓንዐ ዓመታዊ ገምጋም ስራሕ ቤት ጽሕፈት ህግደፍ ተገሊጹ። ሓላፊ ውድባዊ ጉዳያት ኣቶ እስማዒል መሓመድ ኑር፣ ኣብ ትሕቲ ውዳቤ ሰራሕተኛታት መንግስቲ ዝተጠርነፉ ኣባላት ብወለንታ ዘዋጽእዎ ልዕሊ 1.5 ሚልዮን ናቕፋ ንስድራ ስውኣትን ጽጉማት ወገናትን ከም እተዓደለ፣ ኣብ መጻኢ ድማ ብዝሓየለ ክስርሓሉ ምዃኑ ኣብሪሁ። ኣቶ እስማዒል ኣስዒቡ፣ ብውዳቤታት ህዝብን ሲቪል ሰራሕተኛታትን ኣድማዒ ማእቶታዊ ንጥፈታት ከም እተሰላሰለ እውን ሓቢሮም። ሓላፊ ፖለቲካዊ ጉዳያት ኣቶ ሙሉእ ተስፋማርያም ብወገኑ፣ ዝተኻየደ ሰሚናራት፣ ጎስጓሳትን ፖለቲካዊ ትምህርትን ንቑሕ ተሳትፎ ዜጋታት ኣብ ልምዓታውን ድሕነታውን መደባት ኣብ ምብራኽ ኣተባባዒ ውጽኢት ከም እተረኸቦ ብምሕባር፣ ደቂ ኣንስትዮ ኣብ ህዝባዊ ስልጣን ንኽመጻ ዝተዓመ ስራሕ እውን ተጨባጢ ውጽኢት ከም እተረኽቦ ገሊጾም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ ድማ፣ ታሪኽ፣ ባህልን ክብርታት ህዝባዊ ግንባርን ካብ ወለዶ ንወለዶ ክሰጋገር ብዕቱብ ክስርሓሉ ብምልባው፣ ፖለቲካዊ ንቕሓት ዜጋታት ንምዕባይ ሓላፍነት ናይ ኩለን ኣካላት ከም ዝኾነ ኣተሓሳሲቦም። ኣብ መወዳእታ፣ ዳግመ ምውዳብ ጉጅለታትን ምርጫ መራሕቲ ጉጅለታትን ምክያድ፣ ከምኡውን ኣበርክቶ ካድራት ኣብ ኩሉ መዳያት ምዕባይ፣ ካብቶም ኣብ 2026 ክሰላሰሉ ተታሒዞም ዘለዉ ቀንዲ መደባት ምዃኖም ተገሊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ጋሽ ባርካ፣ ዓቕሚ ኣባላት ንምዕባይን ውዳቤታት ንምሕያልን ብኣተኩሮ ይሰርሕ ከም ዘሎ ብ20 ታሕሳስ ኣብ ባረንቱ ብዘቃንዖ ኣኼባ ገሊጹ። ሓላፊ እቲ ጨንፈር ኣቶ ተስፋልደት መንግስቱ ኣብ ዝሃቦ መግለጺ፣ ኣስታት 4000 ሓርበኛታት ስንኩላን ኣብ ንጡፍ ውዳቤ ከም ዘለዉ ብምምልካት፣ ኣባላት ማሕበር ምጥያስ ዓይነታዊ ሓገዛት ምግባር፣ 70 ሚእታዊት ናይ ሕክምናን መጓዓዝያን ወጻኢታቶም ምሽፋን፣ ብስማዊ ወለድ ልቓሕ ምሃብን ኩሉ መዳያዊ ኣበርክቶ ህዝቢ ምዕባይን ካብ ቀንዲ መደባት ማሕበር ከም ዝኾኑ ኣረዲኦም። ብደረጃ ማሕበር ዝወፅእ መምርሒታት ንምትግባር ኣብ ዓመት 2025 ብዕቱብ ከም እተሰርሐ ብምጥቃስ ከኣ፣ ኣባላት ማሕበር ነፍሶም ክኢሎም ኣፍረይቲ ዝኾኑሉ ባይታ ንምፍጣር ምስ መሻርኽቲ ኣካላት መንግስቲ ብምትሕብባር ይስራሕ ከም ዘሎ ከኣ ኣብሪሆም። ንመደባት ልቓሕ ብዝምልከት ኣቶ ተስፋልደት ኣስታት 7 ሚልዮን ናቕፋ ናብ 1089 ኣባላት ተዘርጊሑ ከም ዘሎ ብምግላጽ፣ ተመሳሳሊ ምስ ኮነ ናብ ካልኦት ኣባላት ስለ ዝዝርጋሕ፣ ተጠቀምቲ ኣብ ዝተጸንዐ ዓውዲ ኣዋፊሮም ክሰርሕሉ ተላብዮም። ኣብ መወዳእታ ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝግበር ደገፍን ናብዮቱን ናብ ኩሉ ምእንቲ ክባጻሕ ህዝቢ፣ ምምሕዳርን ካልኦት መሻርኽቲ ኣካላትን ኣበርክቶ ክገብሩ ተላብዮም። ተሳተፍቲ ድማ ኣብ ምዝገባን ምምማይ ሰነዳትን ስንኩላን ዘሎ ሓላፍ ዘላፍ ክመዓራረ፣ ማሕበረ ቁጠባዊ ጸገማት ዘለዎም ኣባላት ብፍሉይ ተጸኒዖም ሓገዝ ክግበረሎም፣ ከምኡውን ኣብ መንጎ ዞባን ንኡስ ዞባን ዘሎ ርክባት ክሕይልን ቀጻሊ ጎስጓሳት ክካየድን ዝብል ርእይቶታት ኣቕሪቦም። ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ኣብ ቅዋምን ዕማማትን ማሕበር ከምኡውን ግቡኣትን መሰላትን ኣባላት ዘተኮረ ሰሚናር ብ21 ታሕሳስ ኣብ ጊንዳዕ ንዝርከቡ ኣባላቱ ወዲቦም። ኣቦ ወንበር ጨንፈር መምህር ሳልሕ ሓሰን ድሕሪ ዝሃቦ መግለጺ፣ ብቕዓት ትምህርቲ ብምሕያል ዓይነታዊ ለውጢ ንምምጻእ መምህር መሪሕ ተራ ስለ ዝጻወት ውፉይ ኣበርክቶ ክገብሩ ኣዘኻኺሮም። ንኣገዳስነት ምሕያል ስሉሳዊ ዝምድና ዝጠቐሰ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ጊንዳዕ መምህር ሱሌማን ማሕሙድ ብወገኑ፣ መምህራን ኣብነታውያንን ትጉሃትን ኮይኖም ኣብ ምርግጋጽ ብቕዓት ትምህርትን ምፍራይ ብሉጻት ተምሃሮን ብዝለዓለ ክሰርሑ ተላብዮም። ኣብ መወዳእታ ተሳተፍቲ እቲ ርክብ ንዝጸንሖም መረዳእታ ዘሐይል ብምዃኑ ብዝለዓለ ክድፍኣሉ ብምልባው፣ ጽጉማት ኣባላት ብመልክዕ ልቓሕ ብማሕበር ደገፍ ክግበረሎም፣ ከምኡውን ሽግር መንበሪ መምህራን ቆላሕታ ክወሃቦ ዝብል ርእይቶታት ኣቕሪቦም። ኣብቲ ኣጋጣሚ ተራ መምህር ኣብ ምህናጽ ብኹለንተንኡ ብቑዕ ተምሃራይ ብዝብል ኣርእስቲ ብመምህር ምሕረተኣብ ገብረስላሴ ካብ ማእከላይ ቤት ጽሕፈት ሚኒስትሪ ትምህርቲ ሰሚናር ከም ዝተኻየደ ወኪል ኤሪና ሓቢሮም። ኣዛዚ መደበር ፖሊስ ንኡስ ዞባ መንደፈራ ካፒቴን ሃብቱ ወልዳይ ንቑሕ ተራ ሕብረተሰብ ኣብ ምክልኻልን ምቁጽጻርን ሓደጋ ባርዕ ክብ ክብል ተማሕጺኖም። ምስቲ ብ19 ታሕሳስ ኣብ ሰዓታት ምሸት ኣብ ከተማ መንደፈራ ከባቢ ዕዳጋ ብዕራይ ተባሂሉ ዝፍለጥ ገዛውቲ ዝተኸስተ ሓደጋ ባርዕ ኣተሓሒዙ ኣብ ዘቕረቦ ጻውዒት፣ ሕብረተሰብ ኣብ ዝጥቀመሎም ኤሌክትሮኒካዊ መሳርሒታት ዕቱብ ጥንቃቐ ከዘውትርን ሸለልትነት ከወግድን ብምትሕስሳብ፣ ሓደጋ ምስ ዘጋጥም ከኣ ንድሕነት ሰብ ቀዳምነት ክወሃብ ኣዘኻኺሮም። ኣብቲ ንኡስ ዞባ ተመሳሳሊ ሓደጋ ባርዕ ሳሕቲ ከም ዘጋጥም ዝገለጸ ካፒቴን ሃብቱ፣ እዚ ናይ ሕጂ ግና ብገንዘብን ንዋትን ክግምገም እንከሎ ዝለዓለ ዕንወት ከም ዘውረደ ብምሕባር፣ ነቲ ዕንወት ካብ ዘጋደዱ ምኽንያታት እቲ ከባቢ መጥፋእቲ ሓዊ መኪና ክትኣትዎ ዘጸግም ብምዃኑ እዩ ክብል ኣነጺሮም። መርማሪ ገበን ኣቶ የማነ በርሀ ብወገኑ፣ ጠንቂ እቲ ዘጋጠመ ሓደጋ ምልሕጻጽ ገመድ ኤሌክትሪክ ከም ዝኾነ ብምንጻር፣ ኣርባዕተ ኣባይቲ ምስ ሙሉእ ንብረቱ ከም ዝተቓጸለ ሓቢሮም። ኣብ ሓውሲ ከተማ እንዳ ገርጊስ ንኡስ ዞባ ዓዲ ዃላ ማሕበረ ቁጠባዊ ሃስያ ከስዕብ ዝጸንሐ ገፋሕቲ ውርያት ንምጽባብ ዝዓለመ ዘተ ተኻይዱ። ኣብቲ ምስ ነበርቲ ዓዲ ጉዕር፣ ኩዶ ሕምባሻ፣ ዓዲ ሰያቦ፣ ዓዲ ራጉድን እንዳ ገርጊስን ዝተገብረ ጎስጓሳዊ ርክብ፣ ኣብ መርዓ፣ ሓማውቲ፣ ጥምቀት፣ ዓመት ቆልዓን ተስካርን ዝግበር ወጻኢታት ከውርዶ ዝጸንሐ ሃስያ ኣብ ግምት ብምእታው፣ ነፍሲ ወከፍ ዓዲ ከስርሓ ዝኽእል እማመ ብምቕራብ ብደረጃ ምምሕዳር ከባቢ መቆጻጸሪ ደንቢ ክወጽእ ኣብ ስምምዕ ተበጺሑ። ኣመሓዳሪ ሓውሲ ከተማ እንዳ ገርጊስ ኣቶ ኣርኣያ የዕብዮ ዝውሰድ ዘሎ ተበግሶ ንህዝቢ ዝጠቅም ስለ ዝኾነ ኩሉ ክስዕቦ ብምዝኻር ንቑሕ ተሳትፎ ሕብረተሰብ ክዓዝዝ ተማሕጺኑ። ተሳተፍቲ ብወገኖም ወፂኡ ዘሎ ደንቢ ግቡእ ጎስጓስን ምክትታልን ክግበረሉ ብምዝኻር ጸለውቲ ሰባትን ኣካላት መንግስትን ግዲኦም ክገብሩ ኣዘኻኺሮም። ካብ ዓዲ ዃላ ንሸነኽ ምዕራብ 17 ኪሎ ሜትር ርሒቓ እትርከብ ሓውሲ ከተማ እንዳ ገርጊስ ልዕሊ 2000 ህዝቢ ይነብራ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ትማሊ 22 ታሕሳስ ኣብ መንጎ ሰራዊት መንግስቲ ሶርያን ብኣሜሪካ ዝድገፉ ኩርዳውያን ዕጡቓትን ሓያል ግጭት ከም ዝተወልዐ ማዕከናት ዜና ኣቃሊሐን። በቲ ኣብ ከተማ ሓሌብን ከባቢያን ዝተወልዐ ግጭት ዛጊት ቁጽሮም ዘይተነጸረ ሓያሎ ሰባት ከም ዝተቐትሉን ጸጥታዊ ኩነታት ናይቲ ከባቢ ከም ዝኸረረን ከኣ ተገሊጹ። ሰራዊት መንግስቲ ሶርያን እቶም ዕጡቓትን በዚ ሓድሽ ግጭት እዚ ሕድሕዶም ይወቓቐሱ ከም ዘለዉ እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ እቶም ዕጡቓት ከበድቲ ኣጽዋር ከንቀሳቕሱ ጀሚሮም ብምህላዎም፣ እቲ ግጭት ክሰፍሕ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣብ ሶርያ ካብ 2011 ጀሚሩ ብዝተኸስተ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ዝፍለጥ እዩ። ተፈጥራዊ ጸጋታት ንምዝማት ዝግበር ምትእትታው ይቕጽል ስለ ዘሎ፣ ቅልውላው ናይቲ ሃገር ብቐሊሉ ዝዓርፍ ከም ዘይመስል ከኣ ተንተንቲ ይጠቕሱ። ኣብ ባሕሪ ካሪብያንን ምብራቓዊ ሰለማዊ ውቅያኖስን ተኸሲቱ ዘሎ ሓድሽ ወተሃደራዊ ምዕባለ ንኣህጉራዊ ማያዊ ጸጥታ ብሓደጋ የእትዎ ከም ዘሎ ሩስያ ሓቢራ። እዚ ዝተገልጸ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 22 ታሕሳስ ምስ ቬኔዙዌላዊ መዘንኡ ኢቫን ጊል ኣብ ዘካየዶ ናይ ቴሌፎን ዝርርብ እዩ። ኣሜሪካ ምስጋር ዕጸ ፋርስ ንምግታእ ብዝብል ምኽንያት ኣብቲ ማያዊ ኣካል እተካይዶ ዘላ ወተሃደራዊ ስርሒታት ንጸጥታ ናይቲ ከባቢ ብሓፈሻ ንናይ ቬኔዙዌላ ከኣ ብፍላይ ብኸቢድ ጸልይዎ ከም ዘሎ ሚኒስተር ላቭሮቭ ገሊጹ። ብዘይካ እዚ ሓይሊ ባሕሪ ኣሜሪካ ኣብ ልዕሊ ናይ ነዳዲ መራክብ ቬኔዙዌላ ዝወስዶ ዘሎ ናይ ምሓዝን ምዕጋትን ስጉምቲ ንንግዳዊ ንጥፈታት ዝጻባእ ከም ዝኾነ ሚኒስተር ላቭሮቭ ወቒሱ ኣሎ። ህዝባዊት ሪፓብሊክ ቻይና እውን ነቲ ወተሃደራዊ ስርሒት ብመትከል ከም እትቃወሞ ኣፍሊጣ ኣላ። መንግስቲ ቬኔዙዌላ ዕላማ እቲ ወተሃደራዊ ወፍሪ ኣብ ሃገሩ መንግስቲ ንምግልባጥ ዝዓለመ ምዃኑ ክኸስስ እንከሎ፣ ፕሬዚደንት ዶናልድ ትራምፕ ግና ጸጥታዊ ስግኣት ሃገሩ ኮይኑ ንዘሎ ምስጋር ዕጸ ፋርስ ንምግታእ ምዃኑ እዩ ክሕብር ጸኒሑ። ኣውሮጳዊ ሕብረት ኣብ ልዕሊ ሩስያ ንዘጽንዖ እገዳ ብ6 ኣዋርሕ ኣናዊሕዎ። ኣባል ሃገራት ትማሊ 22 ታሕሳስ ኣብ ዘካየድዎ ኣኼባ እየን ኣብዚ ስምምዕ እዚ ከም ዝበጽሓ ተቓሊሑ። በዚ መሰረት እዚ ነቲ ንጽላታት ንግድ፣ ፋይናንስ፣ ጸዓት፣ ቴክኖሎጂ፣ ኢንዳስትሪን መጓዓዝያን ዕላማ ዝገበረ እገዳ ክሳብ 31 ሓምለ 2026 ክቕጽል እዩ። ብዘይካዚ እተን ኣባል ሃገራት ንዩክሬን ዝግበር ወተሃደራዊ ደገፍ ክብ ንምባል ቃል ኣትየን ኣለዋ። ኣውሮጳ ሕብረት ካብ 2014 ጀሚሩ ኣብ ልዕሊ ሰብ መዝን ኩባንያታትን ሩስያ እገዳ ከም ዘጽደቐን ኣብ ዓመት 2022 ብዝለዓለ ከም ዘስፍሖን ጸብጻባት የረድኡ። ሩስያ እውን ኣብ ልዕሊ እቲ ሕብረት ተመጣጣኒ ዝበለቶ ስጉምቲ ከም ዝወሰደት ዝጠቕሱ ጸብጻባት ብሰንኪ እዚ ዝምድና ክልቲኣቶም እናኸረረ ይኸይድ ከም ዘሎ የረድኡ። ሃገራት ምዕራብ ንኲናት ዩክሬን ብዘተ ኣብ ክንዲ ምፍታሕ ኣብ ልዕሊ ሩስያ ጸቕጢ ኣብ ምፍጣር ተጸሚደን ከም ዘለዋ እዩ ዝግለጽ። እስራኤልን ግሪኽን ቆጵሮስን ትማሊ 22 ታሕሳስ ኣብ ዞባዊ ምትሕብባር ዘተኮረ ዝርርብ ኣካይደን። ዝተገልጸ መራሕቲ ናይተን ሃገራት ኣብ ከተማ ኢየሩሳሌም ኣብ ዘካየድዎ ስሉሳዊ ርክብ እዩ። እቶም መራሕቲ ብዝሃብዎ ሓበራዊ ጋዜጣዊ መግለጺ ዞባዊ ሰላምን ርግኣትን ንምርግጋጽ ከምኡ እውን ኣብ ቁጠባ፣ ጸጥታን ጸዓትን ምትሕብባር ንምክያድ ተሰማሚዖም ኣለዉ። ብዘይካዚ ንሓይሊ ኤሌክትሪክ እስራኤል፣ ግሪኽን ቆጵሮስን ምስ ኣውሮጳ ንምትእስሳር ዝዓለመ ፕሮጀክት ጽኑዕ ተወፋይነት ከም ዘለዎም ገሊጾም። ኣብቲ ኣጋጣሚ ቀዳማይ ሚኒስተር እስራኤል ቤንያሚን ነታንያሁ ሃገሩ ምስ ግሪኽን ቆጵሮስን ዘለዋ ጸጥታዊ ምትሕብባር ንምዕማቑ ከም ተሰማምዐት ገሊጹ። ቀዳማይ ሚኒስተር ግሪኽ ኪርያኮስ ሚሶታኪስን ፕሬዚደንት ቆጵሮስ ኒኮስ ክሪስቶዶሊደስን ብወገኖም ኣብ ዓውድታት ጸዓትን ጸጥታን ልዑል ምትሕብባር ምክያድ ኣገዳሲ ከም ዝኾነ ኣስሚሮምሉ። እዚ ከምዚ ኢሉ እንከሎ፣ ሰለስቲኦም መራሕቲ ከም ኣካል ናይቲ 10ይ ስሉሳዊ ዋዕላ እስራኤል፣ ግሪኽን ቆጵሮስን ትማሊ 22 ታሕሳስ ዕጹው ኣኼባታት ኣካይዶም። መንግስቲ ቻይና፣ ጃፓን ብጉዳይ ኒውክለሳዊ ኣጽዋር ተኹታኹ ስጉምቲ ካብ ምውሳድ ክትቁጠብ ጸዊዑ። መንግስቲ ቻይና ነቲ ጻውዒት ዘቕረበ ሓደ ላዕለዋይ በዓል ስልጣን ጃፓን ብሰንኪ እቲ እናኸፍአ ዝኸይድ ዘሎ ዞባዊ ጸጥታዊ ሃዋሁ ሃገሩ ኒውክለሳዊ ኣጽዋር ክትውንን ከም ዘለዋ ድሕሪ ዘቕረቦ ሓሳብ እዩ። ብዘይካዚ ሚኒስተር ምክልኻል ጃፓን ሃገሩ ድሕነታ ንምርግጋጽ ነቲ ንምውናንን ምፍራይን ኒውክለሳዊ ኣጽዋር ዝኽልክል ውዕል ዳግመ ግምት ምግባር ንዝርከቦ ኩሉ ኣማራጺ ክትዘራረበሉ ከም ዘለዋ እዩ ሓቢሩ። ኣፈኛ ሚኒስትሪ ጉዳያት ወጻኢ ሊን ጂያን እቲ መግለጺ ንኣህጉራዊ ሕግን ስርዓትን ከምኡውን ንውዕል ዘይምዝርጋሕ ኒውክለሳዊ ኣጽዋር ቀጥታዊ ሓደጋ ከም ዝኾነ ኣጠንቂቑ። ብዘይካዚ ውድድር ሸመታ ኣጽዋር ዘኸትልን ኣብ ዞባ ኤስያ ፓሲፊክ ሰላምን ርግኣትን ዝዘርግን ከም ዝኾነ ብምጥቃስ፣ ጃፓን ንኣህጉራዊ ሕጋጋትን ውዕላትን ከተኽብር ተማሕጺኑ ኣሎ። ማሕበረሰብ ዓለም ንስጉምትታት ጃፓን ደው ከብልን ክቃወምን ከኣ እቲ ኣፈኛ ብተወሳኺ ጸዊዑ። ኢራን ልኡላውነታ ንምክልኻል ዝዓለመ መደባት ምምዕባል ሚሳይል ኣብ ዘተ ከም ዘይቀርብ ኣፍሊጣ። መንግስቲ ኢራን ነዚ ዝሓበረ እስራኤልን ኣሜሪካን መደባት ምምዕባል ሚሳይል ኢራን ንምግታእ ወተሃደራዊ ወይ ዲፕሎማስያዊ ጸቕጢ ንምግባር ይሰርሓ ከም ዘለዋ ኣብ ዝግለጸሉ ዘሎ እዋን እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ኣብ ዝሃቦ መግለጺ፣ መደባት ምምዕባል ሚሳይል ንልኡላውነትን ግዝኣታዊ ሓድነትን ሃገሩ ንምክልኻል ዝዓለመ ከም ዝኾነን ፈጺሙ ዛዕባ ዝርርብ ከም ዘይከውንን ሓቢሩ ኣሎ። ብዘይካዚ እቲ ኣፈኛ፣ ኣሜሪካን እስራኤልን ኣብ መደባት ምምዕባል ሚሳይል ሃገሩ ይኽተልኦ ኣለዋ ንዝበሎ ምስሉይነትን ድርብ መለክዕን ነጺግዎ። ኣብ መደበራታ ሓያሎ ሚሳይላት ከም ዘለዋ እትሕብር ኢራን፣ ኣብ ልዕሊኣ መጥቃዕቲ ምስ ዝፍጸም ካብ ምጥቃሙ ድሕር ከም ዘይትብል እያ እተጠንቅቕ። ዜናታት ንምዝዛም ኣርእስተ ዜና ክደግመልኩም። በዓል ስልጣን ኣግራብን እንስሳ ዘገዳምን ተፈጥራዊ ጸጋታት ግቡእ ክንክንን ክትትልን ክግበረሉ ጸዊዑ። ኣብ ዞባ ዓንሰባ ተራ ውዳቤታት ህግደፍ ኣብ ምድጋፍ ስድራ ስዉኣት ብዝለዓለ ከም ዝቕጽል ተገሊጹ። ኣዛዚ መደበር ፖሊስ ንኡስ ዞባ መንደፈራ ንቕሓት ሕብረተሰብ ኣብ ምክልኻልን ምቁጽጻርን ሓደጋ ባርዕ ክብ ክብል ጸዊዑ። ኣብ መንጎ ሰራዊት መንግስቲ ሶርያን ኩርዳውያን ዕጡቓትን ሓድሽ ግጭት ከም እተወልዐ ተገሊጹ። ሩስያ ኣብ ባሕሪ ካሪብያን ተኸሲቱ ዘሎ ወተሃደራዊ ምዕባለ ከም ዘሻቐላ ሓቢራ። ታይላንድን ካምቦድያን ኣብ መንጎአን ተፈጢሩ ንዘሎ ወተሃደራዊ ምትፍናን ብዘተ ክፈትሕኦ ተረዳዲአን። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።